ሰላም፣ ከመይ ተምስዩ ክቡራት ሰማዕትና? እዚ ዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ሓሙስ 18 ጥሪ ዘዳለናዮም ሓጸርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክንቕድም። ሰፋሕቲ ክፋላት ሽወደን ሎሚ ብሰንኪ ሕማቕ ኩነታት ኣየር ብኣሉታ ክጽሎ ከም ዝኽእል፣ ድሮ ድማ ኣብ ምዕራባዊ ክፋል እታ ሃገር ብርቱዕ ውርጭን መሸንቦባን ክረአ ምጅማሩ። ካብ ዜናታት ክሊማ ከይወጻና፣ ኣባል ሊበራላዊ ሰልፊ ከምኡውን ሚኒስተር ክሊማን ኣካብን ሮሚና ፑርሞክታሪ ከምቲ ትጽቢት ዝተገብረሉ ሎሚ ኣብ ባይቶ ሽወደን ኣብ ዝተዋህበ ናይ ዘይምትእምማን ድምጺ ድሒና ምውጻእ። ሰብ መዚ ሽወደን ንዝተፈላለዩ ዓይነታት መጥቃዕቲ ሳይበር ንምግጣም ኣዝዩ ዝሓሸ ምድላው ክህልዎም ዝብል ጻውዒት ምቕራቡ። ከምኡውን ጉጅለ ጸጋማዊ ክንፊ ደቂ ኣንስትዮ ፊንላንድ ነቲ እስራኤል ኣብ ልዕሊ ቓዛ ትፍጽሞ ዘላ ጎነጽ ኣብ ልዕሊ ደቂ ኣንስትዮን ህጻናትን ዝፍጸም መጥቃዕቲ እዩ ክብላ ብጽኑዕ ምኹናነንን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ። ሰፋሕቲ ክፋላት ሽወደን ሎሚ ብሰንኪ ሕማቕ ኩነታት ኣየር ብኣሉታ ክጽሎ ከም ዝኽእል፣ ድሮ ድማ ኣብ ምዕራባዊ ክፋል እታ ሃገር ብርቱዕ ወርጭን መሸንቦባን ክረአ ምጅማሩ ተገሊጹ። በዚ ድማ ሃገራዊ ማእከል ኩነታት ኣየር ሽወደን፣ SMHI፣ ኣብ ምዕራባዊ ገማግም ባሕሪ ካብ ስካን ኣትሒዙ ክሳብ ቫርምላንድ፣ ኣብ ኣውራጃታት ስቶክሆልምን ኦፕሳላን፣ ከምኡውን ኣብ ምብራቓዊ ገማግም ባሕሪ ከባቢ ኣውራጃ ቫስተርቦርተን ህቦብላን ብርቱዕ ንፋስን ክህሉ ምዃኑ መጠንቀቕታ ኣውጺኡ ኣሎ። ኣብ ሰሜናዊ ኣኽራናት ያምትላንድን ደቡባዊ ኣኽራናት ኖርቦርተንን እውን መሸንቦባ ክረአ ትጽቢት ተገይሩ ኣሎ። እዚ እናኾነ፣ ትማሊ ጽርግያ E22 ብውሕዱ ድሕሪ ኣርባዕተ ዝተኸስቱ ሓደጋታት ኣብ መንጎ ሉንድን ጋርድስታንጋን ብክልቲኡ ኣንፈት ንሰዓታት ከም እተዓጽወ ተፈሊጡ። ፖሊስ፣ እተን መካይን ንዝነበረ ሪጋ ብሓደጋ ከየእትዋ ብሰላም ክሓልፋ ንምግባር ነቲ ጽርግያ ከም ዝዓጸውዎ ገሊጾም ኣለዉ። ኣብ መጀመርታ ናይዚ ወርሒ፣ ካብቲ ቦታ ንሰሜን ሒደት ኪሎ ሜተራት ርሒቑ ኣብ ዝርከብ ተመሳሳሊ ጽርግያ ኣስታት 1000 መካይን ንክንድኡ ዝኣክል ግዜ ተዓጽየን ምንባረን ዝፍለጥ እዩ። ካብ ሰዓት 1:30 ድሕሪ ቀትሪ ሓደ መስመር ናብ ደቡብ ገጹ እኳ እንተተኸፍተ፣ ክልተ ናይ ጽዕነት መካይን ኣብ በረድ ድሕሪ ምሽካለን እቲ ጽርግያ ኣብ ሰሜናዊ ሸነኽ ክሪስቲያንስት ክዕጾ ተገዲዱ እዩ። ትማል ረቡዕ ኣብ መንጎ ሎማን ቢያርድን ኣብ ዝርከብ E6 ሞተርወይ ብኣንፈት ሰሜን ኣርባዕተ መካይን ኣብቲ በረድ ድሕሪ ምግልባጠንን ካብ ጽርግያ ምንድልሃጸንን ደው ክብል ተገይሩ እዩ። ብምኽንያት እዚ ክስተት ዝኾነ መጉዳእቲ ከም ዘጋጠመ እኳ እንተዘይተሓበረ፣ እቲ ጽርግያ ጸርዩ ንኣገልግሎት ድሉው ንክኸውን ቁሩብ ግዜ ክወስድ ይኽእል እዩ ተባሂሉ ኣሎ። ኩነታት ጽርግያታት ኣብዚ ጥራይ ዘይኮነ፣ ብሓፈሻ ምዕራባዊ ክፋላት ኣብ ሕማቕ ደረጃ ስለ ዘሎ፣ ሰባት ኣገዳዲ ኩነታት እንተዘየጋጢሞም ናብ ጽርግያታት ካብ ምውጻእ ክቑጠቡ ኣፈኛ ፕረስ ፖሊስ ካትሪና ሩሲን ንማዕከን ዜና ሽወደን TT ተዛሪባ ኣላ። ትማል ረቡዕ ኣብ ምዕራብ ሽወደን ሓያሎ ሓደጋታት ኣጋጢሞም እዮም። ኣብ ጥቓ ቫራ ዘላ ጎደና E20 ናይ ጽዕነት መካይን ክሓልፋ ብዘይምኽኣለን ከባቢ ሰዓት 9 ንግሆ ክትዕጾ ተገዲዳ እያ። ድሕሪ 2 ሰዓታት ፖሊስ ነቲ መንገዲ ዳግማይ ክኽፈት ምግባሮም ትራፊክ ብመጠኑ ህዱእ ምንባሩ ኣፈኛ ፖሊስ ዞባ ምዕራብ ሃንስ ዮርገን ኦስትለር ኣመልኪቱ ኣሎ። ሰባት ብሓፈሻ ንመጠንቀቕታት ኣቓልቦ ዝህቡን ካብ ገዝኦም ዝሰርሑ ዘለውን ኮይኑ ይስምዓኒ ክብል ንTT ተዛሪቡ ኣሎ። ንደገ እንተ ወጺእካ ግና ገና ኣብ ሪጋ ክትዕገት ትኽእል ኢኻ። ንፋስ ስለ ዘሎ ድማ በረድ ቀልጢፉ ክእከብ፣ እዚ ድማ ሓደገኛ ኩነታት ክፈጥር ስለ ዝኽእል ኣገዳዲ ነገር እንተዘይተፈጢሩ ሰባት ናብ ደገ ካብ ምውጻእ ክቑጠቡ ምመኸርኩ ክብል ወሲኹ ተላብዩ ኣሎ። እዚ እናኾነ ኣብ መዓርፎ ነፈርቲ ላንድቪተር ናብ ኣምስተርዳም ትኸይድ ዝነበረት ነፋሪት KLM ካብ ራንወይ ነፈርቲ ኣንደልሂጻ በረድ ምሽካላ፣ እንተኾነ ግና በቲ ፍጻመ ዝቖሰለ ሰብ ከም ዘየለ ማዕከን ዜና ዘ ሎካል ኣተሓሒዛ ጸብጺባ ኣላ። ካብ ዜናታት ክሊማ ከይወጻና፣ ኣባል ሊበራላዊ ሰልፊ ከምኡውን ሚኒስተር ክሊማን ኣካባብን ሮሚና ፑርሞክታሪ ከምቲ ትጽቢት ዝተገብረሉ ሎሚ ኣብ ባይቶ ሽወደን ካብ ዝተዋህበ ናይ ዘይምትእምማን ድምጺ ድሒና ወጺኣ ኣላ። እቲ ብሰልፍታት ማእከልን ሓምለዋይን ዝቐረበ ብጸጋማይ ሰልፊ ዝተደገፈ እማመ፣ ሰልፊ ማሕበራዊ ዴሞክራሲ ካብ ድምጺ ምስ ተቖጠቡ፣ ሰለስቲኦም ሰልፍታት መንግስትን ሰልፊ ዴሞክራስን ከኣ ኣንጻር ድምጺ ድሕሪ ምሃቦም እዩ ብቐሊሉ ተነጺጉ ዘሎ። ሰለስቲኤን ተቓወምቲ ውድባት፣ መንግስቲ ሽወደን ኣብ ሓጺር ግዜ ዝሓንጸጾ ሸቶ ፈነወ በካሊ ጋዝ ክትስሕቶ ክትኽእል እያ ብምባል ኣብታ ሚኒስተር እምነት ከም ዘይብሎም ክገልጹ ጸኒሖም ኣለዉ። ሰብ መዚ ሽወደን ንዝተፈላለዩ ዓይነታት መጥቃዕቲ ሳይበር ንምግጣም ኣዝዩ ዝሓሸ ምድላው ክህልዎም ኣለዎ ክብል BMBS ዝፍለጥ ኤጀንሲ ሲቪላዊ ሓደጋታት ሽወደን ኣብ ዘውጽኦ ሓድሽ ጸብጻቡ ሓቢሩ። ኣብ መንጎ ሚያዝያ 2019 መስከረም 2023 MSB ካብ መንግስታዊ ጽላት 1542 ጥርዓናት ሓደጋታት ሳይበር ከም ዝበጽሖ ገሊጹ ኣሎ። ካብዚኦም እቶም 250 ፈተነ መጥቃዕቲ ሳይበር ዝምልከቱ ኮይኖም፣ 87 ሚእታዊት ካብ መንግስታዊ ትካላት፣ 13 ሚእታዊት ድማ ካብ ወሃብቲ ኣገደስቲ ኣገልግሎታት ዝመጹ እዮም። ብውሕዱ ገለ ቀለልቲ መጥቃዕትታት ክብድሁ ክኽእሉ ኣለዎም ይብል ኣብቲ ትካል ነባር ክኢላ ቴክኖሎጂያዊ ሓበሬታ ማቲያስ ኣቶንሰን። ንበረራ ጠፈር ብዝምልከት ኩነታት ኣየር ጽቡቕ ስለ ዘሎ፣ ፓይለት ነፋሪት ውግእ ማርከስ ዋንት ሎሚ ድሕሪ ሰዓት 11 ምሸት ብኣቆጻጽራ ሽወደን ካብ ናሳ ኬፕ ካናቨራል ፍሎሪዳ ናብ ኣህጉራዊ መደበር ህዋ ክበርር እዩ። ዋንት ናብ ጠፈር ዝተላእከ ሳልሳይ ሽወደናዊ ክኸውን እዩ። ብዘይካ ማርክስ ዋንት ካልኦት ሰለስተ ጠፈርተኛታት ኣብታ ናብ ኣህጉራዊ መደበር ጠፈር ንምብጻሕ ኣስታት 36 ሰዓታት ትወስድ ሮኬት ስፔስ ኤክስ ፋልኮን 9 ዝተላገበት ድራጎን ካፕሱል ክህልዉ እዮም። ዋንት ኣብ ጠፈር ሳይንሳዊ ምርምራት ከካይድ እዩ ተባሂሉ ኣሎ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ጉጅለ ጸጋማዊ ክንፊ ደቂ ኣንስትዮ ፊንላንድ ነቲ እስራኤል ኣብ ልዕሊ ቓዛ ትፍጽሞ ዘላ መጥቃዕቲ ኣብ ልዕሊ ደቂ ኣንስትዮን ህጻናትን ዝፍጸም ዘሎ በደል እዩ ክብል ብጽኑዕ ኮኒኑ። እስራኤል ካብ ወርሒ ጥቅምቲ 2023 ጀሚራ ዘካየደቶ መጥቃዕቲ ነፈርቲ ስዒቡ ኣብ ቓዛ ዘጋጠመ ቅልውላው ኣብ ልዕሊ ሰብኣዊ ኩነታት ቓዛ ኣህጉራዊ ስክፍታ ፈጢሩ ኣሎ። ብመሰረት ጸብጻብ ውድብ ሕቡራት ሃገራት ኣብዚ እዋን እዚ ኣብ ቓዛ ዝወረደ መጠን ሞት ልዕሊ 24,000 ኮይኑ፣ ደቂ ኣንስትዮን ህጻናትን 70 ሚእታዊት ካብቶም ግዳያት እዮም ተባሂሉ ይግመት። እቲ ግጭት ኣስታት 1 ሚልዮን ደቂ ኣንስትዮን ህጻናትን ካብቲ ደጊም ውሑስ መዕቆቢ ዘይተረፈሉ ከባቢ ካብ ኣባይቶም ክሃድሙ ኣገዲዱ እዩ። እቲ ኩነታት ዝገደደ ዝገብሮ ድማ ኣስታት 9,000 ዝግመቱ ቆልዑ ብዘይ ወለዲ ምትራፎም፣ 50,000 ነፍሰ ጾር ደቂ ኣንስትዮ ከኣ ብሰንኪ እቲ መጥቃዕቲ ይሳቐያ ምህላወን እዩ። ኣፈኛ ጸጋማውያን ደቂ ኣንስትዮን ኣባል ባይቶን ፊንላንድ ቬሮኒካ ሆንካሎ፣ ምዕራባውያን ሃገራት ንተግባራት እስራኤል ንምኹናን ድልየት ዘይምህላዎም ከም ዘሕዘና ገሊጻ። ንሳ፣ ምዕራባውያን ሃገራት ነቲ እስራኤል ኣብ ልዕሊ ፍልስጤማውያን እትፍጽሞ ኣረሜናዊ ጎነጽ ዘይምኹናኖም ዘሰንብድን ዘሕዝንን እዩ ድሕሪ ምባል፣ እዚ ጥሕሰት ኣህጉራዊ ሕጊ ክምኽነ ዝኽእል ዘይምዃኑ ወሲኻ ገሊጻ። እገዳ እስራኤል ኣድላዪ ሰብኣዊ ሓገዝ ስለ ዝዕንቅፍ፣ ኩነታት ቓዛ መዓልታዊ እናተጋደደ እዩ ዝኸይድ ዘሎ። እቲ ዞባ ድሮ ጥሜት የጋጥሞ ከም ዘሎ እውን ገለ ሓበሬታታት ገሊጾም ኣለዉ። ብሰንኪ እቲ ደብዳብ ትካላት ማሕበራዊ ክንክንን ጥዕናን ፈሪሶም፣ ኣህጉራውያን ትካላት ረድኤት ድማ ናብቲ ከባቢ ብነጻ ይንቀሳቐሱ የለውን። ምክትል ወሃቢ ቃል ጸጋማውያን ደቂ ኣንስትዮ ጋሻው ቢባኒ፣ ህጻናትን ደቂ ኣንስትዮን ፍልስጤም ኣብ ተኣፋፊ ኩነታት ከም ዝርከቡ ኣጉሊሓ ኣላ። ንሳ፣ ማሕበረሰብ ዓለም ናብ ደቂ ኣንስትዮን ህጻናትን ዘድሊ ረድኤት ብዘይ ዕንቅፋት ክበጽሕ ጸቕጢ ክገብር ኣተሓሳሲባ ኣላ። ዩኒሴፍ ኣብ ቓዛ ዝግበር ዘሎ ጎነጽ ኣንጻር ህጻናት ይካየድ ከም ዘሎ ኣጽንኦት ክህበሉ ከኣ ጸዊዓ። ጸጋማውያን ደቂ ኣንስትዮ ፊንላንድ፣ መንግስቲ ነቲ እስራኤል ኣብ ልዕሊ ፍልስጤማውያን እትገብሮ ዘላ ተግባራት፣ እንተላይ ነቲ ዓሌታዊ ምጽጻይን ዕንወትን ብግቡእ መጠን ክኹንኖ ጸዊዐን ኣለዋ፣ ብመሰረት ጸብጻብ ሄልሲንኪ ታይምስ። እምበኣር ክቡራት ሰማዕትና፣ ንሎሚ ሓሙስ 18 ጥሪ ብሃርሜኒ ሚድያ ዝተዳለዉ ሓጸርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።